ሰላም ጥዕና ይሃበልና ዝኸበረኩም ተኸታተልቲ መደብና። መደብ ኢሂን ምሂን ጀሚሩ ኣሎ። ንሎሚ እውን ሰለስተ ዛዕባታት ሒዙ ናባኹም ቀሪቡ ኣሎ። እቶም ጉዳያት ነኸላለየኩም። ቀዳማይ በዓላት ወይ ከዓ ሃይማኖታውያንን ባህላውያንን በዓላት ሰናይ ምስሊ ሃገር ኣብ ምልላይ ዘለዎም ረብሓ ኣልዒልና ክንዝቲ ኢና። ብምቕጻል ከዓ ኮሚሽን ሃገራዊ ዘተ ነዝሓለፉ ዓመታት እናጻፈፎ ወይ ከዓ እናካየዶ ዝነበረ ጻዕሪ ኣብ ምዝዛም ምዕራፍ ስለ ዝበጽሐ ነዚ ኣልዒልና ምሳኹም ጻንሒት ክንገብር ኢና። ኣብ መወዳእታ ከዓ ሓይሊ ኣየር ኢትዮጵያ መበል 90 ዓመት ምስረትኡ ዘኽብረሉ ቅነ ምዃኑ ነዚ ኣልዒልና ክንዝቲ ኢና። ነዚኣቶምን ካልኦት ተተሓዝቲ ጉዳያትን ኣልዒልና መሳርሕተይ መርሃ ሰላም መረሳን ኣነ በሪሁ ብርሃነን ኣብዚ ኣብ ስቱድዮ ንዝቕጽሉ ደቃይቕ ምሳኹም ጻንሒት ክንገብር ኢና። ሰናይ ምክትታል ክኾነልኩም ደግመ ዕድም። ከምቲ ንኸላልዮ ዝፈተንኩ ኣብ ዝቐኒ ቅንያት በዓል ጥምቀት ተኸቢሩ ነይሩ። ቅድም ኢሉ ከዓ ኣብ ወርሒ መስከረም በዓል መስቀል ተኸቢሩ ነይሩ። ኣብ ወርሒ መስከረም ኢሬቻ እውን ተኸቢሩ ነይሩ። ሕዚ ቅድሜና ከዓ ካልኦት ኣብ ኣደባባይ ዝኽበሩ በዓላት ኣለዉ። ብሃይማኖት ክርስትና፣ ብሃይማኖት እስልምና፣ ካብኡ ከዓ ዘመናት ወይ ከዓ ኣቆጻጽራ ግዜ ዝፍጸመሎም በዓላት ኣለዉ። ፍቼ ጨምበላላ ኣብ ቅድሜና ኣሎ። በብኸባቢኡ እውን ዝተኸበሩ ባህላውያን በዓላት ኣለዉ። እዞም በዓላት እዚኣቶም ከምቲ ዝፍለጥ ሕብረተሰብ ወይ ከዓ ኢትዮጵያውያን በብኸባቢኦም ነናይ ባዕሎም ስርዓት ሓልዮም ካብ ዘበን ናብ ዘበን፣ ካብ ግዜ ናብ ግዜ፣ ካብ ወለዶ ናብ ወለዶ እናተሰጋገሩ ኣብዚ ሕዚ እዋን ወይ ከዓ ኣብዚ ሕዚ ዘለናሉ ግዜ ዝበጽሑ ተዓቂቦም ዝመጹ በዓላት እዮም። ምስ ዘመናዊነት ተተሓሒዙ ግን ምስ ግሎባላይዜሽን ወይ ከዓ ሉላውነት ምስ ትብሎ እዞም በዓላት እዚኣቶም መልክዖም ካብ ሃገራዊ ወይ ከዓ ካብ ከባቢያዊ ክልላዊ ትሕዝቶ ሓሊፉ ዓለም ለኻዊ ሽፋን ወይ ከዓ ዓለም ለኻዊ ኣፍልጦ እናረኸበ ዝመጸሉ ምዕባለ ከም ዘሎ ንፈልጥ ኢና። ንኣብነት በዓል መስቀል ክበሃል ከሎ ወይ ከዓ በዓል ጥምቀት ክበሃል ከሎ ብዩኔስኮ ተመዝጊቦም እዮም። ኦልሬዲ ወካሊ ሓድጊ ዓለም፣ ዘይደሰስ ሓድጊ ዓለም ኢትዮጵያ ንዓለም ዘበርከተቶ ናይ ደቂ ሰባት ሓድጊ ዝኾነሉ ዕድል እውን ተፈጢሩ እዩ። እዞም በዓላት እዚኣቶም ካብቲ ሃይማኖታውን ባህላውን ትሕዝቶ ወፂኦም ካልእ ብዙሕ ረብሓ እናሓዙ ከም ፌስቲቫል ዓይነት እናኾኑ ተሳተፍቲ እውን እናበዝሑ፣ ኢትዮጵያ ከዓ ብብርኪ ዓለም ስማ እተላለየሎም ወይ ከዓ እትፍለጠሎም ሓድግታት ክንብሎም ንኽእል ኢና እናኾኑ እዮም ዝርከቡ። ከምቲ በብዓመቱ ንሕና እውን ኣካል ስራሕና ስለ ዝኾነ ኣብቶም በዓላት ተረኺብና ወይ ከዓ ቅድሚ እቲ በዓል ዘሎ ምዕባለ እናጸብጸብና ትሕዝቶታት ኣከባብራኦምን እቲ ትርጓሜኦምን ነቲ ጉዳይ ቅርበት ዘለዎም ኣካላት እናዓደምና ሓበሬታን መረዳእታን ናብ ተመልከትቲ ነብል ኢና። ትዝክር ተኮይንካ ኣብ ወርሒ መስከረም ኢሬቻ ወይ ከዓ ሓደ ኣካል ስርዓት ገዳ ዝኾነ በዓል ኢሬቻ ክኽበር ከሎ እቲ በዓል ንሱ ዝፈጠሮ ናይ ዕዳጋ ምትእስሳር ኣልዒልና ብዙሕ ንብል ነርና ኣብቲ ሽዑ እዋን። ምናልባት ንምዝኻር ዝኣክል በዓል ኢሬቻን በዓል መስቀልን ተኸታቲሎም ዝኽበሩ ኣብ ወርሒ መስከረም ዘለዉ ኣብ ኣደባባይ ዝኽበሩ በዓላት እዮም። ዝፈጥርዎ ዕዳጋ እስኪ ኣልዒልና ንዘቲ። ኣብቲ በዓል ንሱ፣ ኣብቲ ቅነ ንሱ ኣብ ዘፈር ኣልባሳት ወይ ዓለባ ዝተዋፈሩ ሰባት ክንደየናይ ዝኣክል ተጣቢቦም፣ ክንደየናይ ዝኣክል ግዜ ወሲዶም ዝተፈላለየ ዓይነት መልክዕን ዲዛይንን ወይ ቅዲ ዘለዎ ክዳን ንተጠቀምቲ ንምቕራብ ላዕሊ ታሕቲ ዝብልሉ እዮም። እቲ በዓል ምስ በጽሐኻ እቶም ተጠቀምቲ ወይ ዝተፈላለዩ ክፋላት ሕብረተሰብ ነቲ በዓል ዘኽብሩ፣ ንኣብነት ሰብ ዋና እቲ በዓል ክበሃሉ ዝኽእሉ ኣካላት ጥራሕ ዘይኮኑስ ዕዱማት እውን ነቲ ዓለባ ንሱ ለቢሶም ክመጹ ከለዉ ዘለዎ መልክዕን ድምቀትን ኣዝዩ ፍሉይ እዩ። እቲ ብምስሊ ዝረአ እዩ እዚ። እቲ ዘሎ ናይ ገንዘብ ዝውውር ግን ኣዝዩ ልዑል እዩ። ኣዝዩ ልዑል እዩ። ካብኡ ሓሊፉ እውን ኣብ መጓዓዝያ፣ ኣብ ምግብን መስተን ወይ ከዓ መዕረፍን ዘሎ ምንቅስቃስ ንግዲ እውን ከምኡ ክንጠቅስ ንኽእል ኢና። ካብዚ ሓሊፉ ከዓ እቲ ምትእኽኻብ እውን ንባዕሉ ሓደ ጸጋ ይመስለኒ። ሰባት ኣብ ዓመት ሓደ ግዜ ክኸውን ይኽእል እዩ ወይ ከዓ በብ6 ወርሒ ክኸውን ይኽእል እዩ። ብዝተቐመጠ ናይ ግዜ ገደብ ተኣኪቦም በዓሎም ኣኽቢሮም ሓድነቶም ኣርእዮም ክምለሱ ከለዉ ዘለዎ ሓደ ጸጋ እቲ ብሕብረት እቶም ዝካየዱ ነገራት፣ እቶም ዝበሃጉ ሃገራውያን ነገራት ንምስኻዕ እውን እዚ ትርኢት እዚ እንድሕር ናብ መዓላ ተለዊጡ ብዙሕ ነገር ከሳኽዕ ከም ዝኽእል መርኣያ ዝኸውን ይመስለኒ። በዓላትና ብሓፈሻ እስኪ ከመይ ኢኻ ክተልዕሎም? እንታይ ክንብል ንኽእል ኣብዚ? ያው ማሕበረሰብ ህዝቢ ከም ህዝቢ ዝተፈላለዩ በዓላት ዘለዎ፣ እቶም ለብዕሎም በዓላት ሃይማኖቱ፣ ማሕበረሰባዊ ርድኢቱ፣ ማሕበረሰብ ከም ማሕበረሰብ፣ ህዝቢ ከም ህዝቢ ለጓነፎ ተጓንፎ መልዐሊ ገይሩ፣ ያው ዝተፈላለየ መዓልትታት ፀሪሑ ስያመ ሂቡ ለብዕሎም በዓላት ኣለዉ። ከምቱ ኣቐዲምኻ ኣላገልፅኻዩ ዝፀናሕኻ ሃገርና ኢትዮጵያ ኣብ ዝተፈላለዩ ከባብታት ዝተፈላለዩ ዝበዓሉ በዓላት ኣለዉ። እቶም በዓላት ደሞ ያው ብቱ ልተለምደ ኣግባብ ኣብቱ ናይ እምነት ትካላትን ኣብቱ ማሕበራዊ ዓውድን ብልዘለለ ኩሉ ተኣኻኺቡ ደሞ ኣብ ኣደባባያት ተረኺቡ ለኣምላኩ ለለዎ ክብሪ፣ ኣምላኩ ልወዓለሉ ውዕለታ፣ ስለ ልብህጎ ነገር፣ ኣብ ልኾነ ኸይዲ ልተፈጸመ ፍጻመን ኣብ ምውሓስ ማሕበረሰብን ኣብ ናግኡ እታ ዓይነት ሰናይ ጽልዋ ከም ለለዎ ብልተፈላለየ ኣግባባት የብዕል እዩ። ያው እዞም በዓላት ልከብዕል ሃገረሰባዊ ክውን ጥበባት ይጥቀም፣ ባህላዊ ኣልባሳት ይኽደን፣ ባህላዊ ምግብታት የቕርብ። ስለዚ ማሕበረሰብ ከም ማሕበረሰብ፣ ህዝቢ ከም ህዝቢ መግለጺ እየ ልብሎም ነገራት ኣብቶም ኣደባባያት ሒዙ ልክመጽእ ዕድላት ልፈጥሩ እዮም ማለት እዩ። ከምቱ ልገለጽካዮ ያው ሕድሕድ ነገር ዓለም ቅርሺ ሃቲማ ላብ ግልጋሎት ኣብ ለብቅዐትሉ ግዜ ይኹን ቅድሚኡ ኣብ ልነበረ ግዜታት እቱ ቼንጅ ኤክስቼንጅ ወይ ከዓ ከይዲ ልውውጣት ዳርጋ ባህሪ ሰባት እዮም ምባል ብለኽእል ብርኪ ኣለዉ እዮም። ዋላ ኣብቱ ስሩዕ ናይ ሰብነት ቅርጺ ኣብቱ ሃንቲንግ ኤንድ ጋዘሪንግ ወይ ከዓ ኣብቱ ኣሪኻ ሃዲንኻ ኣብ ምምጋብ ግዜ እውን ሓዲኡ ሓለፋ እንትኸድ ተሎ ካብቶም ልመገቦም ሰባት ትጽቢት ልገብሮም ዓስብታት ወይ ከዓ ክስብታት ክህልዩ ይኽእሉ እዮም። ብመሰረት እዚ ከምቱ ልገለጽኻዮ ያው እቱ ኣልባሳት ትሽወጥ ተሎ ሃገራዊ ጸጋታት ውሽስ ኣብ ሕድሕድ ሸነኽ ሃገር ልርከቡ ሰባት ሙዮኦም ሂቦም፣ ለምሳሌ ሸማነ ልሰርሖ ስራሕቲ ሕሰብ፣ ከዚ ኢሬቻ በልኻ፣ ኣብ መስቀል በልኻ ብስፍሓት እንታይ እዩ ልግበር? ባህላዊ ኣልባሳት እዮም ላብ ዕዳጋ ልውዕሉ። ኦፍ ኮርስ ከዚ ብዘመናዊ ኣግባብ ልቱ ናይ ባህሊ መልክዕ ኣድሒስኻ ኣልባሳት ምስራሕ ልከኣለሉ ገለ ኣጋጣምታትን ሓቅታትን እንተለዉ እውን ላፍቱ ጥበብ ሰፊኻ እንታይ እዩ ልበሃል ቱ ኣብቱ ንኽደኖ ወይ ከዓ ብስፍሓት ልግልጋሎት ልውዕል ክዳን ለለዉ ጥበባት ኣብ ምስራሕ ባዕሉ ልኸኣለ ተዋስኦ ኣብቱ ዕዳጋ ከባቢ ኣብ ምንቅስቓስ፣ ምእላም፣ ክሪ፣ ሰፋይ፣ ትራንስፖርት መጓዓዝያ ከምቱ ልበልካዮም ነገራት ያው ብስፍሓት ባይታ ሒዞም ማሕበረሰብ ኣብ ምልላይ እውን ፋይናንሳዊ ትርንዐ ማሕበረሰብ ኣብ ምርግጋፅ እውን ባዕሉ ልኸኣለ ግደ ኣለዎ ማለት እዩ። እዞም ነገራት እዚኦም ከም ለለዉ ኮይኖም ግን ናይ ሃገርና ናይ ኣደባባይ በዓላት ዳርጋ በዝሖም ክበሃል ብልኽእል ከዚ እውን ቱ ሃገርና ለለዋ ጸጋታት ብብርኪ ዓለም ለኸ ኣብ ዩኔስኮ መዝጊባ ብዙሕ ሰባት ካብ ዝተፈላለዩ ከባብታት ልክፈልጥዎ ስራሕትታት ኣትቢዓ እንዳሰርሐት ትርከብ ከም ምዃና ብቱ ከዚ ለሎ ኩነታት እውን ስሕበት ንበጻሕቲ ብምዃን ኣተዋ ሃገር የዕቢ እዩ። ያው ጥምቀትን ኢሬቻን መሰረት ብምግባር፣ መስቀል መሰረት ብምግባር እንታይ ዓይነት ሰባት ይመፁ? ኤፒፋኒ ኢሎም እኮ ኣብ ዝተፈላለዩ ክፋላት ዓለም ጥምቀት የብዕልዎ እዮም። ናይና ግን ብምንታይ ፍሉይ ይገብሮ? እቶም ሃይማኖታዊ ዛንታታት ብግቡእ መሚኻ፣ ዝተፈጸሙ ፍጻመታት ኣዋዲድኻ፣ ኣብ ካልኦት ክፍለ ዓለማት ለይረኣዩ ኸይዲ ናይ ኣምልኮ ስርዓታት መሰረት ኣድሒዝኻ፣ ቃላት ወይ ከዓ ቃል ዝተዋሃበ ትእዛዝ ምስ ጥበብ ኣሳኒኻ፣ ለኣምላኮም ለለዎም ቀናእነት ከም ህዝቢ ወፂኡ መራሕቲ ሃይማኖት ዓጂቦምዎ እቲ ነገር ልሳለጥ ዛዕባ ከም ምዃኑ እቲ ውቁብ ኣካይዳታት እዚ ንዓለም ዝተፈላለዩ ክፋላት ዝርከቡ ሰባት እቲ ነገር እዚ ልክርእዩ ይመፁ ማለት እዩ። ሃይማኖትን መንግስትን እኮ ዝተፈላለዩ እዩ። ዝተሰመረሉ ሓደ ዓብዪ ዛዕባ ኣሎ። Separation of state and religion ኢልና ኤለመንተሪ እንፈልጦ ግን ደሞ ቤዚክስ ዝኾነ ነገር ኣሎ። ኣብ ናይ ሃይማኖት ጉዳይ መንግስቲ ብስሩ ኣይኣቲ። ጥምቀት ልክምዝገብ ግን መንግስት ሰፊሕ ወይ ከዓ ነዊሕ ርሕቐታት ይኸድ እዩ። ለኣመሰሉ እምነት ልድረኹ ናይ ማሕበረሰብ ጸጋታት ብብርኪ ዓለም ለኸ ልክፍለጡ መንግስቲ ልገብሮም ፃዕርታት ኣብ ዓዲ ውሽጢ ለሎ ፍልጠታትን ፀጋታትን ብግቡኡ ተፈሊጦም ተረባሕነት ዜጋ ኣብ ምርግጋፅ እውን ግደ ስለለለዎም ይኾን ማለት እዩ። ኢትዮጵያ ከም ኢትዮጵያ ልቐደሙ ፀጋታትናን ሃፍትታትናን ንርእዮም። ኢትዮጵያ ስለ ክርስትና ትውጋዕ ተሎ ዓለም ገና ላብ ሰብ ኣቢሉ ለፀውዖ ሓቅታት ቅድሚ ምትግባር ምጅማሩ ብጥበብ ኣቢላ ፈልፊላ ካብ ሓደ እምኒ ዝሰረሐቶም ዝተፈላለዩ ነገራት ተሎ። እዞም ነገራት እዚኦም ቀጥታ ምስ እምነት እዮም ልደሓዙ። ኢትዮጵያ ከም ኢትዮጵያ ዓለም ኸዚ ገዛእነቱ ልቕበሎ እምነት እስልምና ከጥፍእዎ ኣብ ልንቀሳቐስሉ ሰዓት ኢትዮጵያ መፂኡ እዩ። እቲ ሃይማኖት ንሱ ተዓቂቡ ኸዚ ብብርኪ ዓለም ለኸ ክብሩ ገዛእ ኮይኑ ልቕፅል ኣሎ። ስለዚ እዞም ነገራት እዚኦም ኣብ ምኻድ ቤተ እምነታት ኣለዉ፣ ልተሃነፁ ነገራት ኣለዉ፣ ኸይዲ ኣምልኾታት ኣለዉ። ባህሊ ተወራራሲ እዩ። ሃይማኖትን ባህልን ኣዋዲድኻ ናይ ምኻድ ተርእዮታት ኣለዉ። ስለዚ እዚኦም ነገራት ኩሉ ክስሕቡ፣ ካብ ካልኦት ክፋል ዓለማት ልተፈለዩ ኮይኖም ንዓዲ ምምዕባል እውን ባዕሉ ዝኸኣለ ገዛእ ረብሓ ስለለለዎም ብዓቐን እዚ ይኽወድ እዩ። መስቀል ከም ኣብነት ንርእዮ። መስቀል ኸዚ ኣብ ሕድሕድ ዓለምና ዝርከቡ ክፋላት ሰፊሕ ቁፅሪ ተኸተልቲ ለለዎ እምነት ክርስትና እንተስ ብውቃጦ እንተስ ብቅርፂ ኣብ ልዕሊኦም ለቐምጥዎ ነገር እዩ። እዚ ነገር እዚ ካበይ መፂኡ እንተ ኢልካ ኣምላክና ኢሎም ለኣምንዎ፣ ልፅውዕዎ፣ ልሰምይዎ ሰብ ንዓና ከድሕን ኣብቱ ንሱ ተሰቒሉ እዩ፣ ደሙ ኣፍሲሱ እዩ፣ ብደሙ ኢና ሓዊና ልብሉ ዛንታታት ኣብ ሕድሕድ ልተገነዩ መዘከሪ ነጥብታት ልምዝንታው እዩ። ምዞም ዛንታታት እዚ ተዳሒዞም ኢትዮጵያ መስቀል ተመቓቒሉ ኣብ ኢትዮጵያ ሓዲኡ ክፋል ወይ ከዓ ግማድ ተባሂሉ ዝፅዋዕ ተለይ ተጋግየ ይርከብ። እዞም መስቀል እዚ ልክርከብ ካብ ተቐቢሩሉ ዝፀንሐሉ ከባቢ ተፈልፊሉ ልክወፅእ ኢትዮጵያዊት ንግስት እንታይ ዓሚማ ልብሉ ሰፊሕ ብብርኪ ዓለም ለኸ ገዛኢ ዝኾነ ዓቕሚ ለለዎም ዛንታታት ኣለውና ማለት እዩ። ስለዚ እዞም ነገራት እዚኦም ኣሳሊኻ ልኽወድ እና ተረባሕነት ሃገር ኣብ ምርግጋፅ ረብሓ ለለዎ ነገር እዩ ማለት እዩ። ያው እዞም ነገራት እዚኦም ካብ ልዕልና ያው ምስቱ ላማዕበለ ልኸድሎ ሓቅታት እቶም ሃይማኖታዊ ጠለባት ኣማሊእኻ ሃገራዊ እማተታትን ሽቶታትን ብምዕዋት መዳይ እውን ልኽወደሎም መንገድታት ንፁራት ከም ምዃኖምን ተዳሓዝነት ከም ምህላዎም ያው ምሕደራ ጎዳናታት ኣለዉ። ከም ኣብነት ኸዚ ኣብ ዝሓለፉ መዓልትታት መንገድታት ይተዓፃፀዉ እዮም። ኸዚ ለምሳሌ ታቦት ካብ መሕደሪኡ ላብ ኣድባሩን ካብ ኣድባሩ ወፂኡ ደግሞ ላብ መሕደሪኡ ኣብ ምኻድ ኸይዲ ሰፊሕ ናይ ኢኮኖሚ ምንቅስቃስ ኣሎ። ኣብ ሰከንድ ውሽጢ ዓለም ብዙሕ ስራሕትታት ትሰርሕ እያ። ስለዚ እዞም ነገራት እዚኦም እቶም ሰፊሕ ማሕበራዊ ፀጋታት ኣብ ምክንዋን ውሽጢ ገለ ዓንቀፍቀፋት ይገጥሙ። ስለዚ እዞም ነገራት እዚኦም ብኣግባብ ታይ ማኔጅ ክግበሩ ክኽእሉ ኣለዎም። ከም ኣብነት ከተማ ኣዲስ ኣበባ፣ ከም ኣዲስ ኣበባ ኣብ ዝተፈላለዩ ከባብታት ሃገርና እውን ካሜራታት ተተኺሎም እዮም። ኣብ ዝኾነ ከባቢ እንታይ ዓይነት ፅርጋ፣ እንታይ ዓይነት ክፍተት ኣለዎ፣ ገለ ዝኣመሰሉ ነገራት ይፍለጡ እዮም። እዚ ኣብ ለየለሉ ኩነታት እውን ሕድሕድ ታቦታት ብኣግባብ ታይ ኣየኑ ጎዳና ተጠቒሞም ይኸዱ። ስለዚ ካልኦት ዕማማት ለለዎም ሰባት እውን ብዙ ኸይድታት እዚኦም ከይተዓናቐፉ ኣብ ልዕሊ ሃገራዊ ፀጋታት ፅልኢትን ቅሬታን ለሕድር ኣካል ከይህሉ ደሞ እቱ ናይ መንገድ ናይቱ ትራፊክ ማኔጅመንት፣ ትካል ወሃብቲ ግልጋሎታት መፂኦም ኸዚ ለምሳሌ ኣንበሳ ኣውቶቡስ ንጥቀስ፣ ግልጋሎት ወሃቢ ትካል እዩ። ስለዚ ኣብ ከም እዚኦም ለኣመሰሉ ኢቨንትስ ኣብ ለለውሉ ግዜ ብኣግባብ ታይ በየኑ በየኑ መንገዲ ኣቢሉ ተገልገልቲ ከገልግል ክኽእል ኣለዎ ልብሉ ለይተቋረፁ ስራሕትታት ክስርሑ ትካላዊ ምድላው ኣገዳሲ ይኾን ማለት እዩ በሪሁ። ፅቡቕ። እቲ ናይ መወዳእታ ዘልዓልካዮ ሓሳብ ዝምልከቶም ኣካላት እቲ ዓውዲ ክሓስብሉ ወይ ከዓ መፍትሒ ከናድይሉ ተስፋ ንገብር። እቲ ኣብ ቅነ በዓላት ዘሎ ናይ መንገዲ ናይ ትራፊክ ማኔጅመንት ጉዳይ ዝነዓቕ ጉዳይ እውን ኣይኮነን። ብዙሕ ህዝቢ ዘለዎ ብዙሕ ቁጠባ ዝተሸከመ ዓዲ ወይ ከዓ ከተማ ከም ምዃኑ መጠን ማለት እዩ። ብሓፈሻ ግን እዞም በዓላት እዚኣቶም ሃይማኖታዊ ትሕዝቶኦም ወይ ከዓ ባህላዊ ትሕዝቶኦም ተዓቂቡ ከይተበረዘ ክቕጽል ከም ዘለዎ ናይ ኩሉ ኣካል ሓላፍነት እዩ። ዝምልከቶም ኣቦታት ሃይማኖት ክኾኑ ይኽእሉ ወይ ከዓ ካልኦት ኣካላት ብፅሒት፣ ቱሪዝም ሚኒስትር ወይ ከዓ ኣብ ባህሊ ዝሰርሑ ትካላት ነዚ መልክዕ ኣብ ምትሓዝ ዝወፁ ነገራት እንተሃልዮም ኣብ ምእራም ክነጥፉ ከም ዝግባእ እውን መልእኽቲ ምሕላፍ የድሊ። ከምቲ ዝበልካዮ እዞም በዓላት እዚኣቶም እቲ ባህላዊ ትሕዝቶኦም ወይ ከዓ እቲ ጥንታዊ ትሕዝቶኦም ተዓቂቡ ምስ ዝመፅእ እዮም ቀልቢ በፃሕቲ ዓድን ሸውሃት ናይቶም በፃሕቲ ዓዲ እውን ዝሕዙ ክኸፍቱ ዝኽእሉ መልክዖም ትሕዝቶኦም ተዓቂቡ ክኸድ ከሎ እዩ። እቲ ናይ በፃሕቲ ዓዲ ካብ ቱሪዝም ሓደ፣ ብፍላይ ኣብ ቀረባ ኣብ የመደመር መንግስቲ ወይ መንግስቲ ምድማር ከም መሰረታውያን ዓንድታት ቁጠባ ካብ ዝውሰዱ ሃገራውያን ጸጋታት ሓደ ተገይሩ ስለ ዝውሰድ እዞም በዓላት እዚኣቶም እውን ንቱሪዝም ወይ ከዓ ንበጻሕቲ ዓዲ ካብ ክርእይዎም ሃፍቶም ኣፍሲሶም ግዜኦም ሂቦም ካብ ዝመጹ በዓላት ውሽጢ ምዃኖም ይፍለጥ እዩ። ኣብ ጥምቀት ዝተዓዘብናዮ እውን ከምኡ እዩ። ኣብዚ ኣብ ጃን ሜዳ ኣብ ስራሕ ተዋፊርና ኣብ ዝነበረናሉ ግዜ ብዙሓት ኣካላት ማሕበረሰብ ዲፕሎማሲ ካብ ዝተፈላለያ ሃገራት ዓለም ካብ ዝተፈላለያ ኩርናዕ ዓለም ዝመጹ በጻሕቲ ዓዲ እውን ነይሮም። ስለዚ እዚ ብኣግባቡ ጽቡቕ ጌርካ መዝሚዝካ ካብኡ ዝርከብ ጸጋ ንምርካብ ዝለዓለ ማለት ቱሪዝም እዞም በዓላት ጥራሕ እዚኦም ኣይኮኑን። ኣተሓሒዝካ ካልኦት ተተሓዝቲ ናይ ቱሪዝም መባፅሒ ክኾኑ ዝኽእሉ ጸጋታት ወይ ከዓ ሃፍትታት መሚኻ ቀሊዕኻ ናብ መዓላ ንምልዋጥ መንግስቲ ብዕቱብ እናሰርሐሉ ከም ዝርከብ ብተኸታታሊ እናሰራሕናዮ እና ናብ ተመልከትቲ እውን እቲ ዝስራሕ ዘሎ ነገር እናበበፃሕና ዝመፃናሉ ኣጋጣሚ ነይሩ። ስለዚ ከምዚ ክበሃል ከሎ በቲ ዝነበሮ መልክዕ ወይ በቲ ዝነበሮ ኣካይዳ ጥራሕ ክኸድ የብሉን። ዝለዓለ፣ እንታይ እዩ ዝበሃል ፃዕሪ እዩ ዝደሊ ካብ መንግስቲ፣ ካብ ኣካላት። ንኣብነት ኣብቲ ናይ እንታይ ኢኻ ትብሎ ናይ ሆቴልን ናይ ግልጋሎትን ዘለዉ ኣካላት እውን ንባዕሎም ከዳሉ በዚ መልክዕ ተዓፃፀፍቲ ክኾኑ ኣብ ምልላይ እውን ናይ ፕሮሞሽን ስራሕ ኣዝዩ እዩ ዘድሊ። እቶም ዘለዉ ሃፍትታት ኣብ ምልላይ መንግስቲ ይኹን ካልኦት ኣብዚ ዓውዲ ዝነጥፉ ኣካላት ናይ ባዕሎም ፃዕርን ተበግሶም ክወስዱ ኣለዎም። ደረጅኡ ዝሓለወ ግልጋሎት ኣመስጊኑ በፃሒ ዓዲ ኣመስጊኑ ረኺዑ ወይ ከዓ ዓጊቡ ዝምለሰሉ ባይታ ንምፍጣር ካብቲ ዘለዎ ንላዕሊ ነቲ ቱሪዝም ንምድፋእ ክሳብ ጫፍ ወሲድካ እቶም ዘለዉ ታሪኻውያን፣ ሃይማኖታውያንን ተፈጥሮኣውያንን ሃፍትታት ኢትዮጵያ ቀልቢ በጻሕቲ ዓዲ ካብዚ ብዝዛየደ መልክዑ ስሒቦም ተረባሕቲ ንምዃን እቲ ዝለዓለ ናይ ጻዕሪ ጠርዚ ወይ ከዓ እንታይ ኢና ንብሎ ምህዝዋ ፈጠራዊ ኣካይዳ እውን የድሊ እዩ። ብተለምዶ ልሙድ ኣካይዳ እውን ክኸየድ የብሉን። ስለዚ እቲ የመደምር መንግስት ዘቐምጦ ሓቂ እውን እዚ እዩ። ቱሪዝም ክሳብ ሕዚ ብዘሎ ሃፍቲ ኢትዮጵያ ተረባሒት ብዓቐን ዘለዎ ሃፍቲ ክሳብ ሕዚ በቲ ዝግባኣ ዓቐን ተረባሒት ኣይኮነትን። ዘለዎ ሃፍትታት ቀሊዕኻ ንዕኡ ዝኸውን ፋሲሊቲ እውን በብኸባቢኡ ኣዳሊኻ ሃፍቲ ቱሪዝም ዝለዓለ ረብሓ ሒዙ ክመጽእ ኣብ ካልኦት ኩርናዓት ዓለም ኣብ ኣውሮፓ ይኹን ኣብ ኤሽያ ዘሎ ምዕባለ ቱሪዝም ኣብ ኢትዮጵያ እውን ጋህዲ ንክኸውን ክስራሕ ኣለዎ ዝብል ሓደ ዘቐመጦ ነጥቢ ኣሎ። በዚ ንወድእ እሞ ናይ ቀዳማይ ጉዳይና ናብቲ ናይ ካልኣይ ኣጀንዳና ወይ ከዓ ዛዕባና ክንሓልፍ። ሃገራዊ ዘተ ዝሓለፉ 4 ዓመታት ብፍላይ ኮሚሽን ተጣይሹሉ ዝተፈላለዩ ኣጀንዳታት እናመመኻ ተሳተፍቲ እናፈለኻ በብኸባቢኡ ዝለዓሉ መበገሲ ዘይምስናይ ወይ ከዓ ዘይምቅዳው ንሃገራዊ ሓድነት እውን ማሕለኻ ክኾኑ ይኽእል እዮም ዝተባህሉ ጉዳያት ፈሊኻ ንምዝታይ ናብ ዙርያ ጠረጴዛ ኣምፂኻ ይህን ሚህን ተባሂልካ ተዛቲኻ መዕለቢ ንምሃብ እናተሰርሐ ምምፅኡ ይፍለጥ እዩ። ናብ ከይዲ ምዝዛም እዩ ዝኸድ ዘሎ እቲ ስራሕ ንሱ ዋኒኑ እውን ዓብዪ ኣዝዩ ገፊሕን ታሪኻውን ምዃኑ ይፍለጥ እዩ። እስኪ ሃገራዊ ዘተ፣ ኮሚሽን ሃገራዊ ዘተ ዘካይዶ ዘሎ ፃዕሪ እቲ ዝበሃግ ውፅኢት ንክመፅእ ኩሉ ዜጋ ናይ ባዕሉ ብፅሒት እውን ክፍፅም ኣለዎ። እንታይ ክግበር ኣለዎ? እስከ ብዝተወሰነ ሓሳብ ነልዕል። ያው ንዕውትነት ልኡኽ ሃገራዊ ዘተ ክዕመሙ ዝግብኦም ስራሕትታት እዩ እቲ መውጠንጠኒ ዛዕባና። ያው ከምቲ ዝገለፅኻዮ ኮሚሽን ሃገራዊ ዘተ ብተበግሶ መንግስቲ ዝተጣየሸ ኮይኑ ግን ሃገራዊ ዕማም ባይታ ኣድሒዙ ሃገራዊ ሰላም ንምርግጋፅ ተፀዋዕነቱ ንቤት ምኽሪ ባይቶ ወከልቲ ህዝቢ ዝኾነ ዝተጣየሸ ትካል እዩ። ያው እቲ ትካል እዚ ኣብ ዝተፈላለዩ ሸነኽ ሃገርና ላተንቀሳቐሰ ሓሳብ ህዝቢ ኣብ ምትእኽኻብ ይርከብ። ያው ሓሳብ ህዝቢ ንምእካብ እውን መሕረይ ነጥብታት ተቐሚጡ ክሳዕ ግፉኣን ክሳዕ በቃ ዝተደፍኡ ሰባት፣ which is እቲ ነገር፣ እቲ ኮንሰርንስ ካብ ፖለቲካ፣ እቲ ዶሚናንት ዝኾነ ፖለቲካዊ ሓሳባት ብዝዘለለ እውን ኣብቲ ሶሻል ፖለቲክስ ግራውንድ ልክልልዮ እማተ ገይሩ ልንቀሳቐስ መሓውር እዩ። ልዞም ሰባት እዚኦም ናብ መድረኽ ምምፃእ ልተደለየሉ ምኽንያት እውን ንሱ ይኾን ኣሎ ማለት እዩ። ብመሰረት እዚ ኣብ ልተፈላለዩ ከባብታት ሃገርና ልተፈላለዩ ስራሕትታት ወይ ከዓ ኣጀንዳ ናይ ምትእኽኻብ ስራሕቲ እንዳሰርሐ መፂኡ እዩ። እዚ ብኣግባብ ልተፈላለዩ ከም ትካል ንሕና እውን ከም ክፍሊ እውን እቶም ልተባህሉ ነገራት ላሰራሕና መፂና ኢና። ያው ልኡኹ ወይ ከዓ ሽትኡ ልክዕውት እንታይ ክገብር ክኽእል ኣለዎ ልብሉ ሓሳባት መውጠንጠኒና ካብ ገበርና ልሽትኡ ተፃባእ ክኾኑ ልኽእሉ ነገራት እንታይ እዮም? ከም ኣብነት ክልል ትግራይ እዩ ኸዚ ተሪፉ ለሎ። ክልል ትግራይ ብልተፈላለየ ኣግባብ እቲ ማሕበረሰብ ብቅዲ ዜና ልተሰርሑ ስራሕትታት ብቐዳማይ እውን ላረአና ፀኒሕና ኢና። ዘተ ናይ ኩሉ ነገር መፍትሒ ልብል ነፀብራቕ ህዝቢ ርኢና ኢና። ስለዚ ካብ ማሕበረሰብ ዝፀርሖም ነገራት እዚኦም ኮይኖም እንዳሃለዩ ፖለቲካዊ ውዳበታት ልተፈላለየ ምስሊ ልቱ ነገር ለሃቡ ልተፈላለየ ድሕርሕር ናይ ምባል ተሪኦታት ኣለዉ። ስለዚ እቲ ዛዕባ ትጅመር ተሎ ልፖለቲከኛታት ጥራሕ ልጥምት ተለ ይኾነ ካብ ልተፈላለዩ ማሕበረሰባዊ ክፋላት ልተወፃፅኡ ሰባት እዮም። ፖለቲከኛታት ለለዎም ከም ቱ ኮሚሽን ሃገራዊ ዘተ ኣየድሊ ኢሎም ለቕርብዎ ሓሳብ እንተልዩ እኳስ ቱ ኮሚሽን ኣብ ለዳለዮ ፕላትፎርም ተገንዮም ለየድላይነት ክጠቕሱ ልኽእልሉ ኣግባብ ኣብ ለለሉ ኩነት ማሕበረሰብ ህዝቢ ንቱ ነገር ብእሽዕሽታ ወይ ከዓ ቱ ብቸልታን ብፀሊም ቅብኢ ቀቢኡ ልክምልከቶ ናይ ምግባር ገለ ስራሕትታት ጭቡጣት እዮም ላረአናዮም መፂና ኢና። ስለዚ ቱ ኮሚሽን ሃገራዊ ዘተ ክሰርሖም ልግብኡ ስራሕትታት ኣለዉ። ኦፍ ኮርስ ኣብ ሕድሕድ ሸነኽ ልልተፈነው ነገራት መልሲ ምሃብ ብብዙሕ ሕግን ስርዓትን ኣከዋውዳን ኣብ ልመርሐሉ ኣግባብ ብዙሕ ኣድላይ ከይኾን ይኽእል እዩ። ኮይኑ ግን ደሞ ቱ ናይቱ ሰፊሕ ማሕበረሰብ ፖለቲካዊ ፅልዋ ኣብ ልዕሊኡ ዓሊቡ ተሓሳይ መሊሱ ንሱ ይኾን ከም ምህላዩ ማሕበረሰብ ናይቱ ኮሚሽን ሃገራዊ ዘተ ዕማማትን ልኡኽን ፈሊጡ ብኣግባቡ ቱ ልተሰናደአ ፕላትፎርም ልክጥቀመሉ ናይ ርክብ ህዝቢ ስራሕቲ ክስራሕ ክኽእል ኣለዎ። ካብ ልኡኽ እቲ ትካል ወፃኢ ዝኾኑ ፅርሒታት ኣብ ምስትኽኻል ግደ ክወስድ ክኽእል ኣለዎ። ኮሚሽን ሃገራዊ ዘተ ከምዚ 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 ዝኣመሰለ ፖለቲካዊ ኩነታት ኣብ ህዝቢ ኣትዩ ከምዚ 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 ዓይነት ሃገር ኣብ ከምዚ ዓይነት ሓሰዋን ሓስያን ፅልዋን የእቱ ኣሎ። ስለዚ ማሕበረሰብ እዞም ነገራት እዚኦም ብምቕራፍ መዳይ ክግበሩ ይግብኦም ልብሎም ነገራት ከንፀባርቕ ዕድል እንዳፈጠረ ምንቅስቓስ እንዳገበረ ልርከብ ትካል እዩ። ስለዚ ማሕበረሰብ ብኣግባብ እዚ ብኣግባብ እዚ ብኣግባብ እዚ ክንጋነየካ ሓሲብና ኣለና፣ ብኣግባብ እዚ ንጋነ ልብሉ መልእኽትታት ብንፁር ከቕምጥ ክኽእል ኣለዎ። ምክንያቱም ዘተ ናይ ኩሎም ነገራት መፍትሒ እዩ። ያው ብዙሕ ነገራት ደሞ ምንቅስቓስ ላገበረ ፀኒሑ እዩ። ኮሚሽን ሃገራዊ ዘተ ከምቲ ትዝክሮ ኣብ ዝተፈላለዩ ከባብታት ከም ኣጀንዳ ዝተዳሓዙ ዛዕባታት ኣለዉ። ኣጀንዳ ኣብ ምፅራሕ ብርኪ የበፅሐ እዩ ኸዚ። ኣብ ዝተፈላለዩ ግዜታት ብቅርፂ ዜናን ፕሮግራማትን ብዙሕ ነገራት ንከታተል እንዲና። ኣብዚ ከባቢ እዚ ከምዚ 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 ከምዚኦም ዝኣመሰሉ ሕቶታት ኣለና ልብሉ ውልቀ ሰባት፣ ሃገር ተወከልቲ ህዝቢ ኣለዉ ገለ ኣብ ልብሉ ነገራት ማሕበረሰብ ላንቅሐ ምፅናሕ ሓሪፍ እዩ። ሓደ ልቱ ዕዳጋ ፖለቲካ እውን ልተመዓራረየ ነጥቢ እዩ። ለምሳሌ ዲሞክራሲ ማዕቢሉ ኣካታችነት ወይ ከዓ እቲ ሓቋፋይነት መሰረት ልገበረ ምንቅስቓስ ለለዎ የመደመር መንግስት ሽቶታት ብምዕዋት መዳይ ይኹን ካልኦት ሓሳባት ኣለና ልብሉ ሰባት ኣብ መድረኽ መፂኦም ገዛእ ባይታ ፖለቲካ ልክረኽቡ እውን በዓሉ ዝኸኣለ ዕድል ስለ ዝኾነ ኣብቱ ርክብ ስራሕቲ ኣብቱ ናይ ፓብሊኬሽን ፓብሊክ ሪሌሽን ስራሕትታት ኣብቱ ሚድያ ፕሮፐርሊ ወይ ድማ ፈርዘር ከይድኻ ኣክሰስ ናይ ምግባር ተበግሶታቱን ዕማማቱን ከስፍሕ ክኽእል ኣለዎ። እዞም ነገራት እዚኦም ብምግባር መዳይ እቲ ዕውትነት ባይታ ክሕዝ ልኽእለሉ ዕድል ኣዕርዩ እንዳዓበየን እንዳሰፍሐን ይመፅእ እዩ እሞ ኣጠቓቕማ ሚድያ ነፀብራቕ ማሕበረሰባት ኣቐዲምካ ኣላላለኻ ምፅናሕ ኣድህቦ ተልወሃቦ ተልግበረሉ ልብል መልእኽቲ ምሕላፍ እውን ኣገዳሲ ይመስለኒ። በሪሁ ብርሃነ። ፅቡቕ። እቲ ኮሚሽን ብፍላይ ኣብ ቀረባ ኣብ ዘውፅኦ ሓበሬታ ከባቢ 4500 ተሳተፍቲ ዘለብዎ ጉባኤ ሃገራዊ ዘተ ንምፅዋዕ ኣብ ምውዳእ ይርከብ፣ ኣብ ምድላው እዩ ዝርከብ። እዚ ጉባኤ እዚ ምስ ተጀመረ እውን ተሳተፍቲ ኣብዚ ከይዲ እዚ ክንሳተፍ ኢና ዝብሉ ኣካላት ብፍላይ ብዕጥቂ ኣብ ምንቅስቃስ ዝርከቡ ኣካላት ወይ ዜጋታት ኣብ ማእኸል ዘተ ይኹን ቅድሚ ምጅማር እንተመፂኦም ንምቕባል ወይ ድልው ምዃኑ እናገለፀ እዩ ዝርከብ። ምኽንያቱ ዝተፈላለየ ሓሳብ ክህልዎም ይኽእል። ሰላማዊ ብዙሕ ሃገራዊ ንዋታውን ሰብኣውን ጉድኣት ብዘየብፅሕ መንገዲ፣ ምንም ዓይነት ጉድኣት ብዘየብፅሕ መንገዲ ንምፍታሕ ናብዚ ክመፁ ፃውዒት ኣቕሪቡ ነይሩ ብመንገዲ እቶም ኮሚሽነር ኣቢሉ። ካብዚ ሓሊፉ እውን ኣብዚ ዘይተሳተፉ ሓሳቦም ዘየቕረቡ ውድባት ፖለቲካ ወይ ፓርትታት ፖለቲካ ተሃልዮም እውን ቅሩብ እዩ እቲ ኮሚሽን ንዕኦም ንክቕበሎም። ኣብ ክልል ትግራይ እውን እቲ ኮሚሽን ዝተፈላለዩ ፃዕርታት እዩ እናካየደ ዝርከብ። ምስ ኣካላት ግዝያዊ ምምሕዳር ክልል ትግራይ፣ ምስ ውድባት ፖለቲካ፣ ምስ ሲቪል ማሕበረሰብ ዝተፈላለየ ናይ ዘተ መድረኻት እናካየደ ሓሳብ እናተቐበለ ምምፅኡ እዩ ዝፍለጥ። ስለዚ እቶም ተሳተፍቲ ኣብ ዝተረኸበሉ እቲ ጉባኤ ንምፅዋዕ ኣብ ምሽብሻብ ስለ ዝርከብ ንዕውትነቱ ኩሉ ዝከኣሎ ከካይድ ንሕና እውን በዚ ኣጋጣሚ መልእኽቲ ክነሕልፍ ንደሊ። ምኽንያቱ ዕጥቃዊ መንገዲ ቃልሲ ንብዙሕ ዘበናት ዝተፈተነን ብዙሕ ንዋታውን ሰብኣውን ክሳራ ዘብፅሕን ዘላቒ ዝኾነ ከዓ ወይ ከዓ ቋሚ ዝኾነ መፍትሒ ከምፅእ ኣይክእልን እዩ ብዝብል እዩ ኢትዮጵያ ናብዚ ከይዲ እዚ ክትኣቱ ዝተበገሰት። ሓዱሽ መንገዲ ንጀምር ብዝብል እዩ እቲ ተበግሶ ዝተጀመረ። ስለዚ ይፈተን። ስለዚ ውፅኢታውነቱ እውን ብዝሓበረ ተሳትፎ፣ ብንጡፍ ተሳትፎ ዝምልከቶም ኣካላት እዩ ክረጋገፅ ዝኽእል። ዘለዉ ሓሳባት ብግልፂ ብምቕራብን ንመፍትሒኦም እውን ተሓባባራይ ብምዃን እዩ እቲ ዝበሃግ ውፅኢት ክመፅእ ዝኽእል። ናይ መወዳእታ ዛዕባና እንተልዐልና። ኣብዚ ቅንያት ያው ንርከበሉ ቅነ፣ ቅነ ምኽባር መበል 90 ዓመት ሓይሊ ኣየር ኢትዮጵያ እዩ። እዚ ትካል እዚ ከም ዝተፈላለያ ሃገራውያን ትካላት በብምዕራፉ ግቡኡ እናፈፀመ ዝመፀ ትካል እዩ። መበል 90 ዓመት፣ ሓደ ክፍለ ዘመን ንኽመልኦ 10 ዓመት ወይ ከዓ ዲኬድ ዝቐረዮ ትካል እዩ። ሓይሊ ኣየር ኢትዮጵያ በብምዕራፉ ኣብ ዝተፈላለዩ ስርዓታት ዝተፈላለየ ዕማም እናተዋህብዎ ክሳብ እዚ ምዕራፍ እዚ ዝበፅሐ ሓበን ሃገር ዝኾነ ትካል እዩ። ብፍላይ ድሕሪ ምምፃእ ቀዳማይ ሚኒስትር ኣብይ ኣሕመድ ሪፎርም ካብ ዝተኻየደሎም ትካላት እውን እዩ። ኣብ ረብሓ ዘይነበራ ነፈርቲ ውግእ ናብ ረብሓ ንኽምለሳ ብዙሕ ቴክኒካዊ ሕድሳት ተኻይዱለን ናብ ግቡእ፣ ሃገራዊ ግቡእ ክዋፈራ ተሰሪሑ እዩ። ብኣወዳድባ እውን ከምኡ ዝተሰርሑ ነገራት ኣለዉ። እዚ ትካል እዚ ጉዕዞ 90 ዓመቱ ንምኽባር ኣብ ምሽብሻብ እዩ ዝርከብ። እስኪ ነልዕል መርሃ። ያው በዓል ምስረታ ሓይሊ ኣየርን ሕዚ ዝርከበሉ ብርክን መሰረታዊ ዛዕባና ካብ ኾነ፣ ያው ድሕረ ባይታ ተደሪኽና ንምውጋዕ ዝኣክል ገለ እስቲ መንደርደሪ ነገራት ባይታ ነድሕዝ። ምጅማር ስሩዕ ቅርፂ ወተሃደራዊ መሓውር ኢትዮጵያ ያው ኣብ ዘበነ ንጉሰ ነገስት ቴዎድሮስ እዩ ፈሊሙ። ያው እቲ ሸዓይቱ እዋን መሃያ ዘለዎ ሪሶርስ ከባቢ ብኣግባቡ ሞቢላይዝ ገይርካ ሉዓላውነት ሃገር ብኣግባቡ ክዕቅብ ልተደልየ ሰራዊት ናይ ምጥያሽ ተበግሶ መሰረት ሒዙ ማለት እዩ። እዚ ንፁር ታሪክ ኢትዮጵያ ዝሕብሮ ሓቂ እዩ። ያው ሓይሊ ኣየር ካብ በልና፣ ንጉሳዊ ሓይሊ ኣየር እንግሊዝ ኣብ ኤደን ወይ ድማ የመን ምርኢት ኣብ ልርእይሉ እዋን ኣሽዑ ራእሲ ነበሩ ናይ ደሓር ንጉሰ ነገስት ሃይለ ስላሴ 1914 ኣቆፃፅራ ሃገርና ተዓዳሚ ነይሮም ኣብ ኤደን የመን ማለት እዩ። ኢትዮጵያ ሓይሊ ኣየር ክህልዋ ሽዑ እዩ ባህጊ ኣብ ልቦና ቀዳማይ ሃይለ ስላሴ ልተጠነሰ ወይ ከዓ ልሓደረ። 1921 ኣቆፃፅራ ሃገርና ኢትዮጵያ ምንቅስቃስ ፈሊሞም 1927 ዓመተ ምህረት ትካላዊ ቅርፂ ሒዙ ኣካል ስሩዕ ወተሃደራዊ ማሕበር ኮይኑ ኣዛዚ ተሓሪሉ ንጥፈት የሳልጥ ጀሚሩ ኦፊሻሊ ማለት እዩ። ስለዚ እቲ 90 ዓመት ኢልና እነኽብሮ ዛዕባ እዚ እዩ ልኾን። ያው ኣብ ክሊ ግዜ እዚ ቅድሚ ሓይሊ ኣየር ኣብ ምብፃሕ ነበሩ ነገስታት ግዜ እቲ ወተሃደራዊ ማሕበር ላማዕበልካ ንምምፃእ ዝተሰርሑ ዝተፈላለዩ ስራሕትታት ኣለዉ። ያው እቲ ዘበናዊ ቅርፂ ዝሓዘ ወተሃደር ሙሉእ ብሙሉእ ባይታ ዝረገፀ ኣብ ንጉሰ ነገስት ሃይለ ስላሴ ከም ምዃኑ ሓይሊ ኣየር እውን 90 ዓመቱ ለውዕለሎ ግዜ ብተሽዓይቱ እዋን ዝፈለመ ማለት እዩ። ብድሕር ንጉሰ ነገስት ስርዓት ተኣልዩ ሕብረተሰባዊት ኢትዮጵያ ባይታ ብልሓዘት ብልተፈላለየ ኣግባባት ሓይሊ ኣየር ኣዋዲድኻ ብታሪክ ስሙያት ዝኾኑ ከም በዛብህ ጴጥሮስ ዝዓይነቶም ነፈርቲ ከም ብርዒ ለንቀሳቕሱ ሰባት ዝተፈጠረሉ ግዜ እዩ ነይሩ። ያው ኣብቶ ሸዓይቱ እዋን ወራር ሶማሌ ተዘካሪ እዩ። ወራር ሶማሌ ኣብ ቤዝ ኣቲኻ ናይ ጸላኢ ሓይልታት ወይ ከዓ እቱ ናይ ኣየር ግራውንድታትን እቶም ንውግእ ልጥቀመሎም ናይ ኩናት ነፈርቲ ሓንሽሽኻ ክሳዕ ኣብ ምውፃእ ልተበፅሐሉ ቅያ ልተሰርሐሉ ሓይሊ ኣየር ኢትዮጵያ ብጣዕሚ ስሙ ብብርካ ኣህጉር ይኹን ዓለም ለኸ ልገነነሉ እዋን እዩ ነይሩ። ያው ሕብረተሰባዊት ኢትዮጵያ ወይ ድማ ደርጊ ተኣልዩ እዋን ኢህወዴግ ብልመፀ ያው ክቡር ፊልድ ማርሻል ብርሃኑ ጁላ ለለና ዓኒኻ ናይ ምህናፅ ደሓዚና ኣገዲዱና ወተሃደር በቲና ኢሎም ለውግዕሉ ሓደ ናይ መድረኽ መሰረታዊ ሓሳብ ኣሎ። ያው ናይ ደርግ ሃገር ልዑል መጠን ቅርሺ ሂባ ፈሰስ ገይራ ለሰልጠነቶ ሓይሊ ምስ ፖለቲካዊ ማሕበር ኣዳሓይስኻ ወተሃደር ደርጊ ኢልኻ ናይ ምብታን ተርእዮታት ጭቡጣትን ተረኣይትን እዮም ነይሮም። ያው ሓይሊ ኣየር እውን ናይዚ ግዳይ እዩ ነይሩ። ድሕር ልተወሰነ ግዜ ሻዕብያ ብልወረረና ቱ ወተሃደር ደርጊ ተባሂሉ ልተኣለየ ምሁር ሓይሊ ኣየር ተኣኪቡ ሓይሊ ኣየር ሃገር ልክሕሊ ኣጋጣሚ እንደገና ተፈጢሩ ማለት እዩ። እዚ መዓዝ ኢሉ ከሎ 1991 92 ማለት እዩ። ስለዚ ብድሕሪኡ ለለዉ ግዜታት ሓይሊ ኣየር ኣብ ኸይድታት ነገራት ላሃነፀ ላማዕበለ ድሕሪ ወራር ሻዕብያ ማለት እዩ ላመፅኡ ማለት እዩ። ብድሕሪኡ ያው ኸዚ ኣብ እንርከበሉ ክሊ መንግስቲ መደመር ልተፈላለዩ ምንቅስቃሳት እንዳገበረ ይርከብ። ኣንተ ከምቱ ልገለፅኻዮ ኣይረብሑ ተባሂሎም ድሮናን ተሃግን ውሒጥዎም ነበሩ ኣየራት ምሁራት ኣማዕቢልካ እቶም ነገራት እዚኦም ምስ ናይ ኸዚ ኣሰላልፋ ምስ ናይ ኸዚ ቴክኖሎጂ ተዋዲዶም ልክኸዱ ብምግባር ስራሕቲ ተሰሪሖም እዮም ገሊፅኻዮ ኢኻ። ካብኡ ብል ዘለለ እውን ድሮን ካፓቢሊቲ ባይታ ድሒዝኻ ድሮን ገጣጢምካ ናይ ወተሃደራዊ ጠለባትኻ ኣብ ቀጠናዊ ለሎ ኣብ ቀጠናዊ ኩነታት ለሎ ስግኣታት ብምቁፅፃር መዳይ እውን ሓይሊ ኣየር ኢትዮጵያ እዞም ነገራት እዚኦም ኣዋዲዱ ኢሉ ኸድሎ። ካብቶም ድሮናት ወይ ከዓ ካብቱ ካብ ምርኢት ራዳር ወፃኢ ዝኾኑ ድሮናት ከም ለለዉ ኮይኖም ብብርኪ ዓለም ለኸ ዓበይቲ ሃገራት ወይ ከዓ ብኢኮኖሚ ልተርንዓን ብሚሊተሪ ልተርንዓ ሃገራት ለሓዝዎም ጀትታት ወኒኑ ኢለሎ። ያው እዞ ሓይሊ ኣየር እዚ ብብዙሕ ኣግባብ ሃገርና ኣብ ልዕሊኣ ክበፅሕ ልኽእል ፅልዋት ብምንካይ መዳይ ኣተኣማማኒ ዓቕሚ ለለዎ ክብረት ሃገር ወይ ከዓ ትካል which is መርኣያ ትካል ኮይኑ ከገልግል ልኽእል ሓደ ፅርሒትና እዩ ምባል ይከኣል እዩ። ያው ብመሰረት እዚ እዞም ኩሎም ዝሓለፎም ጉዕዞታት መሰረት ብምግባር 90 ዓመቱ ኣብ ቅድሚትና ኣብ ለለዉ ካብ 15 ክሳብ 18 ኣብ ለለዉ ግዜታት ንምብዓል ካብ ዝተፈላለዩ ሃገራት ዝተዓደሙ ኣባላት ሓይሊ ኣየር መፂኦም ምርኢታት ምስ ሓይሊ ኣየር ኢትዮጵያ ተዋዲዶም ባይታ ኣድሒዞም ንምርኣይ ወተሃደራዊ ዓቕሚ ንፀላእትን ልፈተውትን ንምርኣይ እውን ኣብ ምድላው ይርከቡ ማለት እዩ በሪሁ። እምበኣርከስ ዝኸበርኩም ተኸታተልቲ መደብና፣ ንሎሚ ዝነበረና ምስንዳእ ነቲ ክትከታተልዎ ዝጸናሕኩም እዩ ዝመስል ነይሩ። ንሎሚ በዓላት ወይ ከዓ ሃይማኖታውያንን ባህላውያንን ናይ ኣደባባይ በዓላት ሰናይ ምስሊ ሃገር ኣብ ምልላይን ካልኦት ቁጠባውን ረብሓን ኣመልኪትና ዘልዓልናዮ ርእሲ እዩ ነይሩ። ብምቕጻል ከዓ ኮሚሽን ሃገራዊ ዘተ ሃገራዊ ዘተ ንምክያድ ዘካየዶ ምድላው እንታይ ይመስል፣ ካብ ንዕውትነት እቲ ዘተ መን እንታይ ክገብር ኣለዎ ዝብል ርእሲ እዩ ነይሩ። ኣብ መወዳእታ ከዓ ሓይሊ ኣየር ኢትዮጵያ መበል 90 ዓመት ምስረትኡ ዘኽብረሉ ቅነ ምዃኑ ምስረትኡን ምዕባልኡን ኣብዚ ሕዚ ከዓ ዝርከበሉ ቁመና ወይ ከዓ ሕዚ ዝርከበሉ ምዕባለ ኣልዒልና ምሳኹም ዝገበርናዮ ጻኒሕቲ ነይሩ። ነዞም ጉዳያት እዚኣቶም ኣልዒልና መሳርሕተይ መርሃ ሰላም መረሳን ኣነ በሪሁ ብርሃንን ምሳኹም ጻኒሕቲ ጌርና ኢና። ኣብ ዝቕጽል ብኻልእ ምስንዳእ ክሳብ ንራኸብ ሰላም።